ዘለናዮ ወቕቲ ከምቲ ኣቐዲምና ዝሓበርናኩም ወቕቲ ቀውዒ እዩ። ቀውዒ ድማ ሓረስታይ ምህርቱ ዝሓፍሰሉ፣ ተምሃሮ ድማ ምህርቲ ፍልጠት ንኽሓፍሱ ናብ መኣዲ ትምህርቲ ዘብልሉ ወቕቲ እዩ። ብሓፈሻ ትምህርቲ ኣገዳስነቱ ብቓላት ክንገልጾ ንኽእል ኣይኮነን። ኣብ ነፍሲ ወከፍ ግዜ እውን ብዝተፈላለዩ ቃላት ክግለጽ ሰሚዕናዮ ኣሎና። እዚ ስለ ዝኾነ እዩ እምበኣር መንግስቲ ኤርትራ ኣብ ትምህርቲ ልዕል ዝበለ ኣተኩሮ ሂቡ ገዚፍ ወፍሪ ዝገብር ዘሎ። እዚ ዘለናዮ ወቕቲ እምበኣር ከምቲ ዝሓበርናኩም ተምሃሮ ናብ ቤት ትምህርቲ ዝግስግስሉ ወቕቲ እዩ፣ ኣብ መስከረም ማለት እዩ። ብሓፈሻ ተምሃሮ፣ ወለዲ፣ መምህራን ስሉሳዊ ዝምድና ኣጥርዮምን ሒዞምን ድማ ንሓድሽ ምህርቲ ትምህርቲ ተበጊሶም ኣለዉ። ብሓፈሻ ብዛዕባ ተምሃሮ ምጅማር ትምህርቲ ዝገልጽ ትሕዝቶ መደብ ኣብ ንኡስ መደብ ብፍኖተ ህይወት ጋዜጠኛ ፊዮሪ በርሀ ብኸም ዝስዕብ ኣዳልያቶ ኣላ፣ ንከታተላ። ቅንያት ክረምቲ ሓሊፉ ወርሒ መስከረም ምስ ዝተመጣጠነ ኩነታት ኣየርን ጸሓይን ኣብ ዝቕልቀለሉ ግዜ፣ ኩሉ ብፍሱህ መንፈስ እዩ ስርሑ ዘሰላስል። ዝያዳ ኩሉ ብሓድሽ ሞራልን ንጹህ ኣእምሮን ምድላዋቱ ኣጻፊፉ ናብ ማይ ፍልጠት ዘቕንዕ ግን ተምሃራይ እዩ። ሓደ ዓመተ ትምህርቲ ድሕሪ ምዝዛሙ ኣብ ዕረፍቲ ዝወርሐ ኣእምሮ ኣብ እዋን ምዝዛም ወርሒ መስከረም እዩ ከም ብሓድሽ ነቒሑ ንሓድሽ ዓመተ ትምህርቲ ዝዳሎ። ዘለናዮ ግዜ ድማ እዚ ናይ ምድላዋትን ምጽፋፍን ግዜ ስለ ዝኾነ ናብ ተምሃራይ፣ መምህር፣ ወላድን ዝቐንዐ መልእኽቲ ቀሪብና ኣለና እሞ ሓቢርና ንከታተል። እዛ ኣብ ርሑቕ ቦታ ዝሰፈረት ትመስለና ጽባሕ ኣብ ሓጺር ርሕቐት ኣብ ጥቓና እያ ትርከብ። ናይ ሎሚ ወፍሪ ንናይ ጽባሕ ፍረ መሰረት እያ ካብ ተባህለ፣ እዛ ጽባሕ ኣብ ርሑቕ ቦታ ዘላ ክትመስለና ኣይግባእን። ተምሃራይ፣ መምህርን ወለድን ንጽባሕ እናጠመቱ ኣብ ሓደ መገዲ ኢድ ንኢድ ተተሓሒዞም ኣብ ዝጓዓዙሉ እቲ መገዲ ስሉጥ፣ እቲ ሸቶ ድማ ብንጹር ዝህረም ክኸውን ይግባእ። ተምሃራይ ንምንታዩ ኣብ መኣዲ ትምህርቲ ዝጽመድ እትብል ሕቶ ንብዙሕ ሰብ ቀሊል መልሲ ዘለዋ ክትመስል ትኽእል እያ። ኪኖ ትምህርቲ ግን እዛ ዓለም እዚኣ ካልእ መፍትሕ የብላን። ዝሓለፈ ታሪኽ ጓሕጒሕካ ኣብ ረብሓኻ ክተውዕሎ፣ መሰረት ህይወትካ ፈሊጥካ ጽባሕካ ክተጸብቕ፣ ምስጢር ሸጓሹግ ዓለምካ ፈሊጥካ ጸገማትካ ብብቕዓት ክትሰግር ግድነት ክትመሃርን ኣብ ትምህርቲ ድማ ክትኣምንን ኣለካ። ተምሃሮ ኣብ ንእሽቶ ዕድሚኦም ግድነት ንኣገዳስነትን ኣድላይነትን ትምህርቲ ብዝግባእ ክፈልጥዎ ኣለዎም ኢልካ ክትዛረብ ኣሸጋሪ እዩ። እንተኾነ ኩሉ ኣካል ሕብረተሰብ ኣገዳስነት ትምህርቲ ብማዕረ ክፈልጦን ክመራመረሉን ኣገዳሲ እዩ። ናይ ቅድመ ትምህርትን ናይ መባእታ ተምሃሮን ኣድላይነት ትምህርቲ ተረዲኦም ኣብ መኣዲ ትምህርቲ ብምሉእ ሸውሃት ንኽጽዕሩ ተራ ወለዲ ኣገዳሲ እዩ። ወለዲ ንደቆም መሳርሒታት ትምህርቲ ብምግዛእን ናይ ትምህርቲ ዲቪዛ ብምኽዳንን ጥራይ ናብ መኣዲ ትምህርቲ ስለ ዝለኣኽዎም ኣብ መስርሕ ምምሃርን ምስትምሃርን ዓቢ ዕማም ዓሚሞም ማለት ኣይኮነን። ከምቲ ኣቐዲምና ዝገለጽናዮ፣ ተራ ወለዲ ጌና ኣብ እዋን ክረምታዊ ዕረፍቲ እዩ ዝጅምር። ሓደ ተምሃራይ ሓደ ዓመት ትምህርቲ ዛዚሙ ናብ ክረምታዊ ዕረፍቲ ኣብ ዘቕንዓሉ ግዜ፣ ወላዲ እንታይ እዩ ቀሪቡሉ ክጸንሕ ዘለዎ? ኣብ ግዜ ክረምቲ ኣብ ዝተፈላለዩ ስራሕ ተዋፊሮም ስድራ ቤቶም ዝሕግዙ መንእሰያትን ተምሃሮን ኣብ ስራሕ ምውፋሮም ናይ መወዳእታ ምርጫኦም ስለ ዝኾነ፣ እቲ ናይ ክረምቲ ስራሕ ኣብ ግዜ ሓጋይ ኣእምራዊ ዕረፍቲ ከም ዝፈጥረሎም ዘጠራጥር ኣይኮነን። እንተቲ ምሉእ ብምሉእ ኣብ እንግድዓ ወለዲ ዝነብር ተምሃራይ ግን ንክረምታዊ ዕረፍቲ ብዝግባእ ክጥቀመሉን ኣብ መዓልኡ ከውዕልን እዩ ዘለዎ። እቲ ተራ ወለዲ ኣብ ግዜ ክረምታዊ ዕረፍቲ ኣገዳሲ እዩ ዝተባህለ፣ ሓደ ዓመት ትምህርቲ ምስ ተጀመረ እውን ተራ ወለዲ ካብቲ ዝነበሮ ብዕጽፍታት ክዓቢ እዩ ዘለዎ። ሓደ ወላዲ ኣብ ቅድሚ ትምህርቲ ንዘሎን ኣብ ኮሌጅ ንዝበጽሐን ውላዱን ዝገብሮ ኣልያ ኩሉ ማዕረ እዩ ክበሃል ኣይከኣልን፣ ክኸውን እውን የብሉን። ናይ ቅድመ ትምህርቲ ተምሃራይ እቲ ዝለዓለ ኣተኩሮን ምክትታልን ወለዲ ክረክብ ዘለዎ ክኸውን እንከሎ፣ ከምኡ እናበለ እቲ ደረጃ ምክትታል ክሳብ ናይ ኮሌጅ ተምሃራይ እናጎደለ ይኸይድ። ብመሰረት ሓፈሻዊ ብደረጃ ዓለም ዝስራሓሉ ስርዓተ ትምህርቲ ናይ ቅድመ ትምህርቲ ተምሃራይ ምስ ዕድሚኡ ዝኸይድ ጻዕቂ ዘለዎ ትምህርቲ ኣይወሃቦን እዩ። ኩሉ እቲ ክቐስሞ ዘለዎ ፍልጠት ምስ ጸወታን ምዝንጋዕን ተሓዊሱ እዩ ዝወሃቦ። ኣብዚ እዋን እዚ ኣብ ሃገርና ኣብ ገለገለ ናይ ቅድመ ትምህርቲ ኣብያተ ትምህርቲ ዝረአ ዘሎ ግን እዚ ዝስዕብ መስርሕ ምምሃርን ምስትምሃርን ተምሃሮ ብኣሉታ ክጸሉ ዝኽእል እዩ። ንናይ ቅድመ ትምህርቲ ተምሃሮ ቋንቋ እንግሊዝ ንምህር ኢና ብምባል የዋዕውዓ፣ ኣብ ተግባር ድማ የውዕልኦ። ሓቂ እዩ፣ ቋንቋ እንግሊዝ ኣህጉራዊ ቋንቋ ስለ ዝኾነ ኩሉ ዜጋ ኣብዚ ቋንቋ ኣፍልጦ ክህልዎ ኣገዳሲ እዩ። መንግስቲ እውን ብስፍሓት ዝሰርሓሉ ዘሎ እዩ። ቋንቋ ኣዲኡ ብዝግባእ ዘይመለኸ ቆልዓ ናይ ቅድመ ትምህርቲ ተምሃራይ ቋንቋ እንግሊዝ ንኽምሃር ዝግበር ጻዕርታት ግን ስርዓተ ትምህርቲ ሃገርና እውን ኣይድግፎን እዩ። ሓደ ህፃን ከምቲ ኩሉ ግዜ ዝበሃል ወናኒ ንጹህ ሓንጎል እኳ እንተኾነ፣ እቲ ንጹህ ሓንጎል ግን ንዝኾነ ፍልጠት ክቕበል ይኽእል እዩ ማለት ኣይኮነን። ከምቲ ኣቐዲሙ ዝተገልጸ፣ ሓደ ወላዲ ንደቁ ዝገብሮ ምክትታል ከከም ዕድሚኦምን ደረጃ ትምህርቶምን ክፈላለ ግድነት እዩ። ሓደ ወላዲ ነቲ ናይ ቅድመ ትምህርቲ ተምሃራይ ውላዱ ዝተምሃሮ ኣብ ጸወታታት ዝተሰረተ ትምህርቲ ምስቲ ህፃን ኮይኑ ክደግሞን እቲ ፍልጠት ኣብ ዝሓየለ ባይታ ከም ዝተሰረተ ከረጋግጽን ኣለዎ። መዓልታዊ ንደብተር ንናይ መባእታ ተምሃራይ ውላድካ ምክትታል፣ ንዝተምሃሮ ምስኡ ኾንካ ምድጋም፣ ዕዮ ገዝኡ ከም ዝሰርሐ ምርግጋጽ፣ ንዝኸበዶ ኣርእስትታት ከኣ ብዝቐለለ መገዲ ከም ዝርድኦ ምግባር ኣካል መዓልታዊ ንጥፈታት ሓደ ወላዲ ክኸውን ይግባእ። ነቶም ኣብ ተነቃፊ ዕድመ ዝበጽሑ ናይ ማእከላይን ካልኣይ ደረጃ ተምሃሮ ደቁ ዝገብሮ ምክትታል ኪኖ ክፍሊ ዓይነትን ትምህርትን ክሳብ ቤት ትምህርቶም ዝውዕልሉ ከባብን ክዝርጋሕ ግድነታዊ እዩ። ወለዲ ንውላዶም ብቋንቋኦም ክዛረብዎም፣ ኣብ ሓደ ሓደ ኩርናዓት ህይወት ትምህርትን ኣብ ደረጃ ደቆም ወሪዶም ነቲ ኩነታት ክረድእዎምን መፍትሒ ከናድዩን ይግባእ። ወላዲ ንውሉዱ በብዓቕሙ መተባብዒታት እናዘውተረ ኣወንታዊ ዝምድና ክፈጥር መዓልታዊ ክሰርሕ ኣለዎ። ንውላደይ እቲ ዝግባእ ምኽርን ማዕዳን ኣስኒቐዮ እየ ከይበለ ተግባራውነት ናይቲ ምኽሪ ከረጋግጽን ክግምግምን ይግባእ። ኣብ ቤት እቲ ዝዓበየ ነቲ ዝነኣሰ ክጸሉ እቲ ዝለዓለ ተኽእሎ ስለ ዘሎ፣ ሓደ ወላዲ መጀመርያ ኣብቲ በኹሪ ውላዱ እቲ ዝኸበደ መስዋእቲ ክኸፍል ኣለዎ። እቲ መስዋእቲ እዚ እቲ ዝበለጸ መሰረት ኣብቲ ቤት ስለ ዝሃንጽ ድማ ንጻዕሪ ወላዲ እውን ምስ ግዜ ከጉድሎ ይኽእል እዩ። ምኽንያቱ ናይ ሓደ ህፃን ዝበለጸ ኣርኣያ ኣብነትን መምህርን ምዕባይ ሓው ወይ ሓፍቲ ስለ ዝኾነ ወይ ዝኾነት። ዕማም ሓደ ወላዲ ንውላዱ ክሳብ ኮሌጅ ዝበጽሕ ጥራይ ግን ኣይኮነን። እቲ ዝለዓለ ናይ ኮሌጅ ትምህርቲ እውን ናቱ ብድሆታት ስለ ዘለዎ፣ ወላዲ ኣብ ጎኑ ውላዱ ዋላ ንሓደ መዓልቲ ዋላ እውን እንተኾነ ክፍለ የብሉን። ኣብ ኮሌጅ ጻዕቕን ሓያልነትን ትምህርቲ ኣብቲ ዝለዓለ ጥርዙ ስለ ዝበጽሕ፣ ደገፍ ወላዲ ንሓደ ተምሃራይ መሰረታዊ እዩ። ኣብ ናይ ኮሌጅ ትምህርቲ ኪኖ ነገራውን ገንዘባውን ደገፍ፣ ሞራላዊ ደገፍ እቲ ዝለዓለ ተራ ዝጻወት እዩ። ክቡራት ተኸታተልቲ፣ ኣብ መስርሕ ምምሃርን ምስትምሃርን እቲ ከም ቀዳማይ እምነ ኩርናዕ ዝጥቀስ መምህር እዩ። መምህር መሰረት ዕቤት ሓንቲ ሃገር እዩ። ናይ መምህር ጻዕርን ኣብ ተምሃሮኡ ዘርእዮ ተገዳስነት ምስ ሓፈሻዊ ዕቤት ሓንቲ ሃገር ቀጥታዊ ምትእስሳር እዩ ዘለዎ። ኣብ መንጎ ወለዶታት ፍልልያት ከየጋጥም፣ ጉዕዞ ዕቤት ሓንቲ ሃገር ኣብ ዝደልደለን ዝመችእን ሓዲድ ክረግጽ ሰንሰለት ኮይኑ ዝሰርሕ መምህር እዩ። ስለዚ ምስ ምጅማር እዚ ዓመተ ትምህርቲ ዋላ እኳ መምህር ለበዋ ዘድልዮ እንተዘይኮነ፣ እዚ መልእኽትና እውን ለበዋ እንተመሰለ ዝተለምደ ስርሑ ብጽፈት ከሳልጥ፣ ደድሕሪ ክረምታዊ ዕረፍቲ ድማ ብሓድሽ ወንን ባህግን ክብገስ ትጽቢት ኩሉ እዩ። ሓላፍነት ሃገር፣ ሕብረተሰብን ወለድን ዝተሰከመ ንሱ ስለ ዝኾነ ድማ ኩሉ ግዜ ሓላፍነቱ ተዋጺኡ ፍልጠት ዝሰነቑ ማዕረ ዓለሞም ዝተሰርዑ ተምሃሮ ከፍሪ ትጽቢት ኩሉ እዩ። መቸም ኣብ ከምዚ ኣጋጣሚ ኣብ እዋን ምጅማር ሓደ ዓመተ ትምህርቲ እቶም ዝለዓለ ምኽርን ማዕዳን ዘድልዮም ተምሃሮ ማእከላይን ካልኣይን ደረጃን እዮም። ናይ መባእታ ተምሃራይ ብሓፈሻዊ መምርሒ ወለዱ ስለ ዝኸይድ፣ ብጎናዊ ጸለውቲ ነገራት ናይ ምጽላው ተኽእሎኡ ኣዝዩ ጸቢብ እዩ። ተምሃሮ ማእከላይ ካልኣይ ደረጃታት ግን ንኹሉ ጽቡቕን ሕማቕን ጽልዋታት ክፉታት ስለ ዝኾኑ፣ ኣብ መዓልታዊ ጉዕዞ ትምህርቶም ልዑል ጥንቃቐ ክገብሩ ኣለዎም። ንመጻኢ እንታይ ክኸውን ኢልካ ንነብስኻ ምሕታት እታ ዝበለጸትን ንናይ መጻኢ ድሌትካ ትድርኽ ሕቶ ምዃና ብምእማን፣ ኣብ ሎሚ ኮይኖም ብዛዕባ ጽባሕ ክሓስቡ ይግባእ። ኣብዛ ካብ መዓልቲ ናብ መዓልቲ ብናህሪ መንኮርኮር እናቐየረት እትሕንብብ ዘላ ዓለም ተሳፊርካ ንኽትጓዓዝ፣ እቲ መሰረታዊ ረቋሒ ገንዘብ ወይ ካልእ ንዋይ ዘይኮነ ትምህርቲ እዩ። ንዓለም ናብ ሓንቲ ቁሸት ቀይርዋ ዘሎ ትምህርቲ እምበር ገንዘብ ኣይኮነን። ትምህርቲ ንገንዘብ እምበር ገንዘብ ንትምህርቲ ሰሪሕዎ ኣይፈልጥን። እቲ መሰረት፣ እቲ ሓዲድ፣ እቲ ራእይ፣ እዚ ክጥቀስ ዝጸንሐ ካብ ኮነ፣ ኣንታ ኣብ ክረምታዊ ዕረፍቲ ወሪሕካ ናብ መኣዲ ትምህርቲ ክትምለስ ተዳሊኻ ዘለኻ ወርቃዊ ወለዶ፣ ኪኖት ርሑቕ ዝመስል ግን ከኣ ቀረባ ዝኾነ እምባ ምዕባለ ክትርኢ፣ ማዕረቶም ኣብ ርሑቕ ዘለዉ ዝመስሉኻ ግን ከኣ መንገዲ ትምህርቲ ተጓዒዝካ ኣብ ሓጺር ግዜ ተርክቦም ሕብረተሰባት ክትስራዕ እቲ ግዜ ሕጂ እዩ። ተምሃር፣ ተመራመር። ክቡራት ተኸታተልቲ፣ ዓመተ ትምህርቲ 2023-2024 ጀሚሩ ኣሎ። ተምሃሮ ካብዚ ግዜያት ጀሚሮም ክሳብ ወርሒ ሰነ ናይ ዝመጽእ ዓመት ኣብ ዘሎ ግዜያት ንዝሓለፍዎ ትምህርታዊ ህይወት ድማ ዓወት ንምነየሎም። ወለድን መምሃራን ድማ ከም ኩሉ ግዜ ብጻዕሮም ጻማ ደቆም ክሓፍሱ ምዃኖም ኣይንጠራጠርን። ርሑስ ምጅማር ዓመተ ትምህርቲ።